ሰላም ዝኸበርኩምን ዝኸበርክንን ተኸታተልቲ መደብ ንልቦና። ፈንቅል ታሪኽ ትማሊ ንወለዶ ሎሚ ኣብ ትሕቲ ዝብል ቴማ ትማሊ ናይ ዘመሓላለፍናዮ ቀዳማይ ክፋል መቐጸልታ ኢና ቀሪብናልኩም ዘለና። ብመስመር ባዕብል ምስ ሌተናል ኮሎኔል ግርማጼን ዮሃንስ ክትጸንሑ ድማ ብኽብሪ ንዕድም። ባሕሪ ዕድል ጸጋ መስሕብ ሰሪ፣ ድልድል ኮንካ ንኹሉ ኣሳሪ። ብኣኻ እንድዩ ምረጽና ነዊሑ፣ ሕጂ ግን ግርም ልዕሊ እቲ ሕሰም ዕድልና ገፊሑ። ፈንቅል፣ ፈንቅል፣ ንወለዶታት፣ ንወለዶታት። መራኽብ ዘእንግድ በሪ ምስ ዘብለጭልጭ ማዩ፣ ሕልፍልና ሕልፊ ኣብዚ መስሕብ ጽንፊ፣ ንስራሓሉ ንስራሕ ክንረኽበሉ ትርፊ። ካብ ስዌዝ ክሳብ መንደፍ ኣውራ እኮ እዩ ቁልፊ። ሕጂ እቲ መጥቃዕቲ በዛ ናቶም ትውዳእ ኣይኮነት። እሶም ሓንሳብ በጺሖም መጺኦም እሞ ውድብ መጽናዕቲ ምጺኦም ኢልካ ትጅምር ኣይኮነን። ናቱ ኣለዎ እቲ ውድብ ኣብ መድረኹ ምስ ኣኸለ ካልእ መጽናዕቲ እውን ክካየድ ስለ ዘለዎ እቲ መጽናዕቲ ቀጺሉ ማለት እዩ። ይቕጽል። ኣብዚ ሕጂ እዚ ኩሉ ክስታይ ክግበር ከሎ ኣብቲ ኣሃዱታት ዝኾነ ለውጢ ነበረ። ናይ ሬድዮ ርክብ፣ ሓዳስ ሬድዮ ናብቲ ከባቢ ትመጽእ፣ ሓድሽ ኣሃዱ ናብኡ ኣይንቀሳቐስ። ሓለፍቲ እውን በብገለ በብንኣሽቱ ክስታይ ተዘይኮይኑ፣ ዋላ ንኮለላ ኢሎም ድመጹ ክስታይ ነበረ፣ ዝኾነ ምንቅስቃስ ኣይነበረን። ሕጂ ዋላ ድኾነ ሰብ ሃዲሙ እኳ ናብ ጸላኢ እውን ከምዚኣ ትግበር ኣላ፣ ትጽናዕ ኣላ ክብል ድኽእል ሰብ ኣይነበረን። ምኽንያቱ ኣዝዩ ምስጢራዊ ነይሩ እቲ ክስታያት። ይወፍሩ ከም ደለዉ ድፈልጥ የለን። ኩሎም እቶም ድወፍሩ ወፊሮም ገዝኦም እትው ኢሎም ክዳኖም ቀያይሮም ኣብታ ሓይልታት እዮም ዝኸዱ። ስዋ ተሎ ስዋ ክሰትዩ፣ ከዕልሉ፣ ከምኡታት እዩ ነይሩ። ሕጂ ከምዚ ብገዝኦም ኣብዚ ክስታይ ደቐነዩ እምበር ናብ ካልእ ብውሽጢ ኣትዮም ከምዚ መጽናዕቲ ኣካይዱ ኣለዉ ዝብል ፈጺምካ ክስታይ ድበሃል፣ ኣምር ድበሃል፣ ግምት ድበሃል ኣይነበረን ኣብቲ ኣሃዱታት። ሕጂ እንታይ ንምባል እየ፣ ዋላ ሰብ ከይዱ እኳ ሲ ንጸላኢ ክሕብሮ ዋላ ሓንቲ የለን ክብል ተዘይኮይኑ፣ እቲ ዕለታዊ ንጥፈታትካ፣ ተዓሊም ዶ ትምህርቲ ክሕብር ተዘይኮይኑ፣ ብዛዕባ ንጥፈታት ስለያ ክሕብር ዝኽእል ሰብ ኣይነበረን። ከምዚ ኢሉ መጽናዕቲ ይቕጽል። እንደገና ሕጂ ኩሉ ግዜ ይመጹና እዮም። ወዲታይን ቻይናን ይመጹ፣ እንታይ በጺሕኩም ኣለኹም፣ ዘለዉ ምዕባሌታት ዲስካስ ትገብረሉ ኢኻ። ሕጂ ሓደ መዓልቲ እንታይ ንግበር ተባሂሉ። መጥቃዕቲ እንተ ደኣ ካብዚ ድፋዕ ጀሚርናዮ፣ ሰዓት ክንደይ ኢና ጋሕቴላይ ክንበጽሕ፣ ጽርግያ ክንቆርጽ? ኣብዚ ነዚ ድፋዕ ንምፍራስ ጥራሕ ብዙሕ ውግእ ክካየድ እዩ። ካብኡ እውን እዚ ድሕሪት ዘሎ ናይ በዓል ዓዲ ኣለ፣ ኣብኡ እውን ምስቲ መካናይዝን ካልእን ውግእ ክካየድ እዩ፣ ምስቲ ዘሎ ሪዘርቫ። እዚ ኩሉ ውግእ ክሳብ ዝካየድ ጸላኢ ካብ ከበሳ ድዩ ካብ ባጽዕ ኣምጺኡ ነቲ ጽርግያ ከደልድሎ እዩ። ንዑ ምሓዝ ዝካየድ ውግእ ከኣ ኣዝዩ ከቢድ እዩ። ስለዚ እንታይ ተገበርና ሓይሽ ዝበሃል ክስታይ ክትዕ ኣካየዱ። እምባእ፣ እወ ከምኡ እዩ፣ ግን እንታይ እሞ እንታይ ደኣ ይገበር ተባሂሉ ኣብ መወዳእታ እንታይ ሓሳብ መጽእ? ብመንጎ እዚ ድፋዓት ብንዮ ብማይ ዋልድ ክትጥወ ኣዝዩ ክስታይ ኣድካሚ እዩ። እቲ ቦታ እውን ድሩት እዩ፣ እቲ መውዓሊኡ ጎቦታት ቆሪጽካ ክትከይድ ዳርጋ ብድፋዕ ምጅማር እዩ እቲ ውግእ። ክትቃለ ንጎስ ኣብ ሸቶኻ ከይበጻሕካ ክወግሓካ ክእል እቲ ግዜ። ሕጂ እታ ሓንቲ ኣማራጺት ደላ በዚ ፊት ንፊት ደሎ ድፋዕ ብኡ ገለ ብኮ ፈጢርካ ውሽጢ ኣቲኻ ብዓዲ ዕለ ውግእ ክጅመር ኣለዎ ተባሂሉ። እሞ ሓራይ እስከ ይፈተን ተባሂሉ ኣቲኻ ውጻእ፣ ኣቲኻ ውጻእ። ሕጂ እንታይ ኮይኑ ኣግራብ መቕያ ገለመለ እዩ። ንዓኻ መእተዊ ጥራሕ ኢኻ ትረክብ ኣለኻ። መውጺእኻ እውን ትረክብ ኣለኻ። ንየማንካ ክንደይ ስፍሓት ኣለካ ከፋት ቦታ፣ ነቑጣታት ጸላኢ ዝውዕለሉ ገለመለ ክንደይ ርሕቀት ኣለዎ ካባኻ ኣየገምተካን እዩ። ምኽንያቱ ጎልጎል ኮይኑ ብርኽ ኢሉ ትኸሽፈሉ ቦታ ኣይነበረን። እሞ እንታይ ደኣ ይኾን ተባሂሉ እምበኣርከስ ኣብ ዓላታት ኣብቲ መቒዕ ተሰቒልና ውዒልና ስፍሓት ናይቲ ከፋት ቦታ ይኹን መውዓሊ ናይ ጸላኢ ሓደ ብሓደ ከነጻርዮ ኣለና። ክሻ ተኸዲንና ኣብኡ ክንውዕል ይከኣል እወ። እሞ ደሓን ንፈተን። ሕጂ ክሻ ከም ኮምብላስየን ተሰፍዩ ልክዕ እቲ ከባቢ ንዕኡ ስለ ዝመስል እቲ መሬት ናይ በዓል ሸባሕ ይኣትዉ። ሰለስተ ሰብ ኣትዉ። እዞም ሰለስተ ሰባት ምስ ኣተዉ ሕጂ ርፍድ ምስ በለ መሬት እቲ ሓደ ኣብ መቒዕ ደይቡ ነይሩ፣ ወዲ ዓይነይ እዩ። እቶም ካልኦት ከኣ በዓል ኣቦዶም ዝበሃሉ ኣብ መሬት ነይሮም። ሕጂ ንዕኡ ክቕይርዎ ንወዲ ዓይነይ ሽኮር እንዳበጽበጹ ክቆርስ፣ ክወርድ ማለት እዩ። ንሳቶም ክቕይርዎ እንዳበሉ ወዲ ዓይነይ ኣብቲ ላዕሊ ኮይኑ ድምፂ ናይ ወታደራት ይሰምዕ። እንታይ ደኣ ኣሎ? እቲ ገረብ ከዓ ጨናፍር ስለ ዘሎ፣ ቆፅሊ ስለ ዘሎ ምርኣይ ከሊእዎ። እንታይ ደኣ ኣሎ እዚአን ደኣ እንታይ ድኾና እየን ኢሉ ክርኢ ፍትን፣ ክርእየን ኣይከኣለን። ኣብ መወዳእታ በፂሕዎ እቲ ድምፂ። ኣብ ጥቕኡ በፂሑ። ኣብ ጥቕኡ ምስ በፅሐ ኣብኦም ክኣትዋ ምዃነን ስለ ዝፈለጠ ዝል ኢሉ ወሪዱ፣ ንዕናይ መፂአናና ኢሉ ሒዝዎም ከይዱ ኣብ ሓደ ክስታይ እንዶኻዱኽ ኣብኡ በጥ እብሉ ክሻ ተኸዲኖም ማለት እዩ። ሕጂ እተን ወታደራት እታ ዲግ ትብል ድምፂ ናቱ ሰምዓ። ምስ ሰምዓ እንታይ ደኣ ኣሎ ኢለን መጻ፣ እታ ዲግ ዘይኮነ ማይ ንጣብ ረኽባ ኣብኣ። እምበኣር እዚኦም ወንበዴታት ኣትዮም ኣለዉ ማለት እዩ ኢለን ይደላልያ። ናብታ ሃደን ንድሕሪት ከኣ ኣሰር ከምዚ ከምዚ ረኺብና ኣለና ኢለን ይሰዳ። ሕጂ እዘን ድብሎም ዘለዋ ብርጌድ 113 እየን። እዘን ድመጽኦም ዘለዋ። ንምብራቖም ብርጌድ 83 ኣሎ። ጥቓ መላግቦ ናይ ክልቲኦም እዩ እዚ ደለውዎ ቦታ። እንታይ ገብራ ሕጂ ንድሕሪት ንሰበላ ክፍትሻ ኢለን ናብቲ ብርጌድ 83 ንዕኡ ተኸታተል ዕጾ፣ እዚ ንጣብ ማይ ረኺብና ኣለና፣ ዕጸውዎ እዚ ከባቢኹም ከይመልቁ ኢለን ክነግራ እንዳኸዳ፣ እተን ናይ ብርጌድ 83 ብምብራቕ ደለዋ ክወጻ ኣራኸቡ፣ ናብኦም ገጸን ክመጻ። እንታይ፣ በዚ ናይ ወንበዴታት ናይቲ ክስታይ ድምጺ ሰሚዕና፣ ዋላ እውን ንጣብ ማይ ረኺብና። ኣይዋ፣ እወ፣ ንዓኹም ርእዩ እንዲ ፈሪሁ መጺኡ እምበር፣ ሕጂ እንዲ ሓደ ወንበዴ ኢዱ ሂቡ ይብላ። እተን ብርጌድ 83። ኣብታ ሰዓት እቲኣስ ኢዱ ይህብ ማለት እዩ። ሻ ኢዱ ይህብ ዝወዲ። ናይ ከቢድ ብረት እዩ ናይ እንዳ 85። ኣይዋ፣ እምበኣር ደሓን እንድሕሪ ከምኡ ኮይኑ ደፈሰለኹና መሲልና ኢለን ነተን ተዋፊረን ነበራ ምለሳ፣ ነናብ ቦትአን ምለሳ። ደቂ እባ ተሰትዮም ውዒሎም ምሸት መሊቖም ወጹ። መሊቖም ምስ ወጹ፣ እቲ ኣጋጣሚታት፣ ብዙሕ ኣጋጣሚታት እዩ ደለዎ እቲ ግንባር፣ ገርመና እዩ፣ ከመይ ኢሉ እዩ ዝኸውን ነይሩ። ሕጂ ምስ ወጹ፣ ከምዚ ኢለን መጺአን፣ ሲናናና ከይደን ይብሉ። ናይቲ ወዲ ኣይፈልጡን እዮም። ሲናናና ከይደን። እምቧ፣ እማ እንድሕር ሰሚዕናኹም ደኣ እሞ ከመይ ጌርካ ክድገም እዩ? ግድን ሕጂሲ ገለ ምክትታል ክገብራ እየን፣ ብኮታት ክዓጽዎ እየን። ስለዚ ደሓን ብቕድሚት ኮይንና እሞ ንከታተል እንታይ ለውጢ ገብራ። እንድሕሪ ናይ ድፋዕ ኣተሓሕዛን ገለን ለውጢ ክገብራ ጀሚረን ርኤናኹም ኣለዋ ማለት እዩ። እንድሕሪ ደይገይረን ከኣኒ ደሓን ቀስ ኢልካ ርአ እንዳተባሃለ ኣብ ሰሙና ሓደ ሽዱሽተ ኣባላት ደለዋ ናይ ስለያ እንዳ ዋርድያ ነይራህና ቀንጻል ትበሃል ክልተ ዋርድያ ድውዕልዋ እዮም። ናብኣ ይመጻ፣ ናብታ ጥቓ እንዳ ዋርድያ ጸጋ ትበሃል ጎቦ እያ። ናብኣ ይመጻ። ምስ ደየበ ሕጂ እታ ቦታ ንሕና ክንሕዛ ስለ ዘይትጥዕመና፣ ኢንኬዝ ግን ጸላኢ ለይቲ ተመጸ መሐበሪ ክትኮነና ሓንቲ ጸረ ሰብ ነታጒ ተቐቢራታ ነይራ። ሕጂ ኣብኡ ብጻሕ ኣይተባህላን፣ ኮለላ ጥራሕ እንተላኢኸን። ነዛ ፈንጂ ይሪኣ። እንታይ ደኣ እዛ ፈንጂ እንታይ ንግበራ ኣብላ፣ ኣውጺእና ንውሰዳ። ኖ፣ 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 ኣይንውሰዳ፣ ንተኩስ ኣብላ ሕጂ። እቲ ድለኣኸን ሻለቃ ምእንቲ ጀጋኑ ኣብኡ በጺሐ ከም ድበጽሑ ምእንቲ ክኣምነለን፣ ምእንቲ ክውደሳ፣ ክምጎሳ ንተኩሳ ደኣ። ኢልና ተኸድናስ ካብታ ጎቦ ውጺእናያ ተልናዮ ኣይኣምነናን እዩ። ኣልዕል ቢልኩም ኣብኡ ይበጻሕኩምን ኣብዚ ጎልጎል ኢኹም ረኺብኩማ ክብለና እዩ። ስለ ንተኩሳ ኢለን እምኒ ገይረን ንተኩሳ። ኣብዛ ምትኳስ እዚኣ ሕጂ ውሽጢ ድወዓላ ክልተ ጉጅለ ነይረን ክመጻ ናብዛ ጸጋ ነዘን ወታደራት ትርእየን ብድሕሪት ተጠውየን ሕጂ ድብያ ገብሩለን። ፈንጂ ፈጅረን ንቦታን ክምለሳ ከለዋ ሂቦም ሂቦም ገድፍወን። ሓደ ወታደር ሃድም፣ ሰለስተ ይማረኻ፣ ክልተ ሞታ። ብረቶም ገለመሊኦም ሒዞም፣ ምሩኻቶም ሒዞም ይመጹ። ሕጂ ንሕና እንታይ ሻቕሎት ኣለሃና? እታ ኣብ ገረብ ከለዉ ሪአኖም ሲነኖም ድየን ኣቋሪጸና እታ ምድላይ ወይስ እንታይ እያ? ወይስ ኣይፈለጣን? ኣይ ኣሰር ስለ ዘይረኸባሲ ጥራሕ ገለ ጠርጢረን እየን እምበር ሲነኖምሲ ወይ ከዓ ከም ምድላይ ኣይኣተውን ዝብል እምነት ገይረን ገዲፈኖ እየን። እንታይ እዩ እቲ ክስታይስ? እንታይ ኢና ክንቅጽል? ከመይ ጌርና ኢና ክንቅጽላ? እሳ ኸዓ ወሳኒት እያ እዛ ስራሕ እዚኣ። ምኽንያቱ እሳ ኣብቲ ስርሒት ፈንቅል ወሳኒ ተራ ስለ ዘለዋ፣ ኣሃዱታት ብኣ ክሰልኳ ስለ ዝኾነት መደብ፣ እዛ ጉዳይ እዚኣ ግድን ክትረጋገጽ ኣለዋ። ጅግና ተጋዳላይ ዮም እንዳከሰይ ኣብ ጎልጎል ሰሊና እንዳሓንከሰ ብካላሽናቶ ጌር እንዳተኮሰይ ንዘሎ ጸላይ የእጋሩ ሓንኪሱ ዕዳጋ ሕንጭሎ ኩሉ ምስ ደርዓሞ ዋለት ንባልበይ ተሰሞ ተመሊሱ ደንጎሎ። እወ ድሕሪ ሰሙን እዘን ወታደራት መጻ፣ እተን ሰለስተ ዝተማረኻ እንታይ ቀንዩ ገለ ኢልና ንሓተን። ብቐዳማይሲ ብርጌድ 113 ወንበዴ ኣትዮም ኣለዉ ውሽጢ ኢሎም ሸገርገር ኢሎም ነይሮም። ኣጋጣሚ ግን ሓደ ናትኩም ኢዱ ስለ ዝሃበ ሽዑ ሓደ ወንበዴ ኢዱ ሂቡ ምስ በልናዮም ብርጌድ 113 ምድላይ ኣቋሪጾም ከምዚ ኣጋጢማ ነይራ ኣብላና። ሕጂ ንዓና ናይ ብሓቂ ክስታይ ይኾነና ማለት እዩ። ዓቢ ብስራት እዩ እዚ። ዋላ ሓንቲ ከም ደይፈለጣ፣ ንዖም ከም ደይፈለጦም፣ ናይቲ ኢዱ ድሃበ ተጋዳላይ ናቱ ኣሰርን ናቱ ንጣብ ማይን ገይረን ከም ዝተረድኦ ወሲድና እታ ስልኳ እንደገና ትቕጽል እታ መጽናዕቲ። ቀጺላ በየናይ ክሕለፍ ይኽእል ተወዲ ማለት እዩ መጽናዕቲ። ብጸጋም በዚ ናይ መንተብለ ከዓኒ እቲ ቀዳማይ ጋንታ ትኸዶ ነበረት ተመሳሳሊ እቲ ቦታ ኣዝዩ ሕማቕ እዩ። ቀንጠብ፣ ኣግራብ፣ እሾኽ፣ ኣጻድፍ ከምኡ ዝበዝሖ እዩ። ብዝኾነ ኩሉ ግዜ በዚ ናይ መንተብለ ሰርኩ ውሽጢ በጽሑ ይምለሱ፣ ውሽጢ በጽሑ ይምለሱ። ናይ ሰሙን ናይ ኣርባዕተ ሓሙሽተ መዓልቲ፣ 10፣ 12 መዓልቲ ከምኡታት እዩ እቲ ወፍሪ ከከም ኩነታቱ። እዚኦም ከዓ ሓሙሽተ ሰብ ውሽጢ ወፊሮም ነይሮም። ክምለሱ ከለዉ ሕጂ እንታይ እዩ እቲ ዝኣተውሉ ቦታ ክምለሱሉ ይመርጹን እዮም። ገለ ኣሰር ረኺቡ ጸላኢ ዓጽይዎ ከይጸንሕ ካልእ መውጽኢ እዮም ዝመርጹ። ጸናጺኖም ከፋት ረኺቦም ይወጹ ማለት እዩ። ሕጂ ክወጹ ከለዉ ኣጋጣሚ ሓንቲ ፈንጂ ኣትዉ እዚኦም ከዓ ሓሙሽቲኦም ተሃሪሞም። ሓሙሽቲኦም ተሃሪሞም ዝኾነ ብጩቕ ኣይበሉ። ድምጺ ትበሃል ኣይገበሩን። ሕሹኽሹኽ እንዳበሉ ደሓን ዲኻ ደሓን ዲኻ ተባሂሎም እቲ ሓደ ቁሩብ ማህሰይቲ ነይርዎ። ኣቑሑቶም ጠራኒፎም ነዚ ህሱይ ደጊፎም የውጽእዎ ማለት እዩ። ወሲዶም ነዊሕ ክኸዱ ይከኣሉን ኣብ ሓደ ኣብ በሪኽ ነይሩ ጸላኢ ነቲ ጎላጉል ብዙሕ ስለ ዘይወርዶ ሓንቲ ጽባቕ ጽላል ረኺቦም ኣብኣ የደቅስዎ። ክልተ ሰብ ይሕልውዎ። ሓደ ኸኣ ንድሕሪት ከይዱ ኩነታቶም ይገልጽ። ካብኡ ከይድና ኩላህና ማለት እዩ። እቲ ኣሃዱታት ስለያ ኣብቲ ክስታይ ከብለካ ኣይትደልን ኢኻ። ሓይልታት ክፈልጡ ዝኾነ ክስታይ ከየብል ባዕልኻ ኢኻ ክስታይ ክትገብሮ ዘለካ። ስለዚ እቲ ኣሃዱታት ስለያ ከይዱ ነዞም ሰባት እዚኦም ከም ዝወፁ ተገይሩ ኩሎም ኣፍዓበት ንሕክምና ከይዶም ሓውዮም ተመሊሶም ማለት እዩ። ሕጂ ጸላኢ ንጽባሓይቲ ንግሆ ክፍትሾ ይኽእል እቲ ቦታ ወይ ቀትሪ እንተፈትሽዎ ከዓ ደምን ገለን ኣለዉ፣ እቲ ደም ኣይጠፍአን። ስለዚ እንታይ ክጥርጥር እዛ ፈትሹ ናይ ንሕና ምዃኑ ክፈልጥ ይኽእል ዶ ኣይክእልን ምክትታል እንዳተገብሮ ምሸት ኣጋጣሚ ማልያ ደይብሉ ማይ መጺኡ ዋላ ሓንቲ ሰዓት ጠፈት ነይራ፣ ሰዓት የለ፣ ደም የለ፣ ሕጽብጽብጽብ ኣቢልዎ ኸይድ፣ ዋላ ሓንቲ ኣሰር ከይተረኽበ ማለት እዩ። እቶም ሰባት ሓውዮም ምስ ወጹ ካብ ኣፍዓበት እንደገና እቲ ብኮ እቲ ዝሰልኩሉ ነበሩ ደጊሞሞስ ኣብ መወዳእታ እውን ሰብ መሪሖምሉ፣ ኣሃዱታት መሪሖምሉ ኣትዮም ማለት እዩ። ከምዚ እቲ መጽናዕቲ ይካየድ ነይሩ፣ ኩሉ ጸፊፉ፣ ንጸላኢሲ ዳርጋ ከም ገዛኻ ዓይነት ተፈሊጡ፣ እቲ ኩሉ ናይ ኣቀማምጡ ድዩ፣ ብዝሒ ኣጽዋሩ ድዩ፣ ንጥፈታቱ ድዩ፣ ቅርጺ መሬት ድዩ፣ ኩሉ ከጋጥመካ ዝኽእል ብድሆታት ድዩ፣ ክትሰግሮ ትኽእልን ክትሰግሮ ዘይትኽእልን ብምሉእሲ ጸፊፉ ተቢሉ። ምኽንያቱ ቀጻሊ እቲ ወፍርታት ዝካየድ ነይሩ። ከምዚ እንዳተኻየደ መወዳእታ እቲ 0 ሰዓት ተቐራሪቡ ማለት እዩ። እቲ ክስታይ እውን ጸፊፉ። ኣብዚ ሕጂ እዚ ኩሉ ዝካየድ መጽናዕቲ ብመልእኽቲ እውን ዋላ ብጽሑፍ ንላዕሊ ኣየነሕልፎን ኢና። ብኣካል እቶም ዝምልከቶም ኣዘዝቲ ከይዶም እንታይ ይግበር ኣሎ፣ እቲ መጽናዕቲ እንታይ በጺሑ ኣሎ ይረዳድእሉ። በዓል ኣዲታይ በዓል ቻይና እምበር ንሕና ዝኾነ መልእኽቲ ይነሕልፍና ነርና። ምኽንያቱ መልእኽቲ ንሓደ ተሂብካዮ ናብ ብኻልኣይ ሳልሳይ ናብቲ ላዕለዋይ ሓላፊ ትበጽሕ። ስለዚ እቲ መጽናዕቲ ኣብ ውሽጢ ተዓቂቡ ጥራሕ ብኣካል እቶም ኣዘዝቲ ዝዛረብሉ እምበር ዝኾነ ኣብ ናይ ጥራዝ መልእኽትና መልእኽቲ ዝበሃል ብዛዕባ ስልኳታት ዝተኻየደ ንጥፈታት ጸላኢ ካልእ ንጥፈታት ተዘይኮይኑ ብዛዕባ ስልኳታት ዝኾነ ዋላ ኣብ ጸብጻብና ሕጂ ተን ንደልዮ ኩሉ እቲ ጸብጻብ ኣይምረኸብናዮን፣ ኣይጸሓፍን እዩ ነይሩ። ሓፈሻዊ ከምዚ ወፍሪ ተኻይዱ ኢልካ ንከምዚ ንሳ ኢልካ ደበልካዮ ክንዲ ኮለላታት ተኻይዱ ኢልካ ተሕልፎ እምበር ዋላ እዚ ዘጋጠመ ጸገማት ድሕሪ ዳሕራይ ተዘርበሉ ተዘይኮይኑ ተታሒዙ ጥራሕ እሳ ድብል ነይሩ። ሓንቲ እዞም ፈንጂ ድሃረሞም ሓደጋ ስለ ዝኾነ ንላዕሊ ተሓቢሩ፣ ሸቐልቀል እውን ፈጢሩ። ምኽንያቱ እታ ቦታ ከይትዕጸወና እቲ መጥቃዕቲ ከዓ ስለ ዝተቐራረበ ሻቕሎት ፈጢራ ነይራ። ግን ነዛ ዝበልና ኣብ ከላ ተዓቂባ ማለት እዩ። መምህር ዶ ክብለካ መምህር ዋና ክብሪ፣ ዘይትጸዓድ ጅግና ኣብቲ ጽንኩር ገድሊ፣ ኣብቲ ጽንኩር ገድሊ ሃገር ዝማሕላኻ እሙን ኤሪትራዊ፣ እሙን ኤሪትራዊ። እቲ ኩነታት ምስ ተቐራረበ፣ ቅንጻል ትበሃል ሓንቲ ቦታ ነይራትና ብጸጋም፣ ብየማን ከዓ ዕሉሊት፣ እታ ዕሉሊት በራኽ መቆጻጸሪት፣ እታ ቅንጻል ግን ነዞም ዝበልናዮም ኩሎም ወፍርታት ብጸጋም ድወፍሩ እዞም ንዓዲ ዕለ፣ ንሰኸር፣ ንድግድግታ፣ ንማያጣል ዝወፍሩላ እያ። ክልተ ሰብ እዮም ኣብኣ ዝውዕሉ። እዞም ክልተ ሰብ በራድን ድስትን ኣላቶም፣ ሽኮር፣ ቀጠፍ፣ ገለ ሓንሳ ኮረንሾ ወስዱ፣ ሓንሳ ገለ ቢስኩት፣ ነዚኣ ሒዛ እዞም ሰባት እዚኦም ጥራሕ እዮም ኣብኣ ዝሰርሑ። ሕጂ እንታይ ይገብሩ? ጸላኢኻ ኣብቲ ፊቶም ኣሎ። ከንቲባን ንሱንሲ ርሑቕ ኣይኮነን። ዋላ እታ ጸጋ ዝበልና፣ ካብዚስ ንእንዳ ሚካኤል ኣይትኸውን እያ፣ ጥቖም እያ። ሕጂ እንታይ ይገብሩ እዞም ሰባት እዚኦም? ኣብኣ ውዕሉ ዓይኒ ሕዝ መሰበለ ምሸት ይወጹ። ወጺኦም ጸላኢ ብደይ ጥርጥሮ ከይዶም ይስወሩ። ይድቅሱ ብሓደ ቀንጠ እዚ ቆጥቋጥ ኢሉ ሰብ ክሕቦ ይኽእል ኢልካ ደይ ጥርጥሮ ኣብኡ ተሓቢኦም ይሓድሩ። ወጋሕታ ናብቲ ክስታይ ምስ በርሀ ይመጹ ናብ ቦትኦም ማለት እዩ። ጸላኢ ድብያ ከይገብረሎም እቲ ሓደ እንዳተኸታተለ እንዳፈተሸ፣ እቲ ካልኣይ ብድሕሪ እንዳተኸታተሎ፣ ኣብ መወዳእታ ፈንጂ እውን ከይገብረሎም ፈቲሾም ድሕሪ ክንደይ ምርግጋጽ ይምለስዋ ማለት እዩ። ከምኡ እንዳበሉ ከዱ። ሓደ መዓልቲ ሕጂ እቲ ክልተ ምዃኖም ዋላ እውን ሰለስተ ኣርባዕተ ኮኑ ብዙሕ ኣሰካፊ ኣይኮነን። እዛ ቦታ እዚኣ ግን ንጸላኢ ስግኣት ስለ ዝኾነት ብለይቲ ከቢብዋ ይሓድር ጸላኢ። ከቢብዋ ይሓድር። ንግሆ ኣብኣ ረኸብናዮም ኢሉ ወረር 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 ኢለ እንዲባ። ተደይባ ሰብ የለ ገለ የለ። እንታይ ዝበልና እሶም በረኾም ኣለዉ፣ ርእይዎ ኣለዉ ኩሉ እቲ ንጥፈታት ናይ ጸላኢ። ሕጂ ፈትሸን በራድን ድስትን ረኺበን ንዕኡ ጨፋሊቐን ናይ ሽኮሮም ቀጠፎም ኪዐን ጥራሐን ይምለሳ ማለት እዩ ንቦትአን። ድሕሪኡ ቀስ እንዳበሉ ኣብ ቦታኦም ደይቦም ስርሖም ቀጺሎም ማለት እዩ። እዚኣ ኣጋጢማ ነይራ ኣብታ እንዳ ወርድያ። እዛ ቦታ እዚኣ ክሳብ መወዳእታ እቶም ውሽጢ ድኣትዉ መበገሲቶም ተመሊሶም እውን ደዕርፉላ፣ ሓለፍቲ እውን ናብኡ ዝኸዱ ገለ ገለ፣ ካብ ርሑቕ እኳ ድመጹ ኣይነበሩን ከምቲ ዝበልናዮም፣ ሓድሽ ሓላፊ ወይ ከዓ ሓድሽ ኣሃዱ ኣብቲ ከባቢ ክንቀሳቐስ ኣይድለን እዩ ነይሩ። እቶም ናይቲ ክፍለ ሰራዊት ሓለፍቲ ግን ቀጻሊ ከይዶም ኣቀማምጣ ጸላኢ ክፈልጡ ግደሱላ እዮም ነይሮም። ይኸዱ ይምለሱ። ዋላ እቲ ኣብታ ጸጋ ትበሃል ቦታ እተን ስለያ ክድይባ ከለዋ ከማን ሓለፍቲ ናይ እንዳ 82 ኣብኡ ነይሮም ማለት እዩ። ሕጂ ከምዚ ኢሉ መሰበለ ኣብቲ መወዳእታ ፕሬዚደንት ኢሳያስ ዋና ጸሓፊ ኣብቲ ግዜ እቲ ማለት እዩ ይመጽእ፣ ንቢሰስ ይመጽእ። ካብ ቢሰስ ቁሩብ ኣብቲ ናይ ሽዕብ ንቡር መካይን ንኸደሉ ብእግሪ መኪና ከድና ካብኡ ብእግሪ ናብቲ ንቕንጻል ንኸይድ ማለት እዩ። ቅንጻል ከይዱ፣ ኩሉ እቲ ተገይሩ ዘሎ መጽናዕትን ተሓሲቡ ዘሎ ውጥንን፣ ከመይ ኣሃዱታት ከነሰልፉ ሓሲብና ዘለና መግለጺ ግበረሉ ማለት እዩ። መግለጺ ምስ ተገብረሉ፣ ጽቡቕ ናብ ሓቂ ዓጊበ ጽቡቕ ክስታዩ ደሓን ክንሰርሕ ኢና ከዓ በዚ እንዳ 70 ከዓ ወለጋ ከይዳ ስለ ዝነበረት ኣሶሳ ሕጂ ባርካ ኣትያ ምህላዋ ሕብረና። ባርካ ኣትያ ኣላ ክትመጽእ እያ። ዓጊበ ኣለኹ። ጽቡቕ ጽቡቕ ሓሳብ ጽቡቕ መጽናዕቲ ኢሉ ይምለስ ማለት እዩ። ሕጂ ኣብ ቢሰስ ሳልስቲ እዩ ገይሩ። ዋላ ሓደ ድረኣዮ ሰብ ኣይነበረን። ዋላ እንተዝርእይዎ ከዓኒ ከም ሓደ ስእልካ ንክዛወር ከም ኣሃዱታት ክርኢ ተዘይኮይኑ ነዚ ውጥን እዚ ክግምግም ወይ ክርኢ፣ መጺኡ ክብል ዝኽእል ዝኾነ ሰብ ኣይነበረን። ምኽንያቱ ክንከይድ ከለና ድረኣዮ ሰብ ኣይነበረን፣ ክምለስ ከሎ እውን ድረኣዮ ሰብ ኣይነበረን። ኣብታ እንዳ 18 በዓል ወዲ ዳንኤል፣ ቦታ ናይ በዓል ወዲ ዳንኤል ኣብኣ ኣዕሪፉ ብዘይ ዝኾነ ይኹን ጥርጠራ፣ ኮታ ከጠራጥር ዝኽእል ዝኾነ ይኹን ሓበሬታ ከይተፈጥረ ተመሊሱ ማለት እዩ። ካብኡ ተመሊሱ ድሕሪ ሰሙን ይኸውን ከዓ ኣኼባ ተገይሩ ናይ ኣብ ኣዘዝቲ ክፍለ ብርጌድ ንላዕሊ ኣብ ሓልሓል ማለት እዩ እቲ ስርሒት ፈንቅል ክካየድ ምዃኑ ኣብኡ ተወዲኡ ማለት እዩ። ሕጂ ስለምንታይ ኣብ ሓልሓል ተኻይዱ ንዝብል እዛ ናይ ስርሒት ዞባ እዚኣ ዝኾነ ሓድሽ ነገር ክረኣያ ኣይድለን እዩ ነይሩ። ዋላ ሓለፍቲ ኮለላ ክገብሩላ፣ ዋላ ካልእ ዝኾነ ኣሃዱታት ኣብኡ መጺኡ ክላለ ወይ ካልእ ከምዚ ዓይነት ዝኾነ ንጥፈታት ኣይነበረን። ስለዚ እቲ ጥርጠራ ናይ ጸላኢ ዋላ እኳ፣ ድሒርና እውን ኣብዚ ገለገለ ክስታያን ከም ንሰምዖ ዋላ እውን፣ ብጽሑፋተን ከም ትሪኦ፣ ኣብቲ ግዜ እቲ እውን ከም ደበለና ቁሩብ እቲ ብደሎ ኣዛዚ ዝኾነ ኣዛዚ ከረን ደሎ ስኽፍቱ ገልጽ እዩ። ኩሉ ግዜ እታ ግንባሩ ክድልድለሉ ስለ ዝደሊ ኣብኡ ደለዋ ከዓ ምእንቲ ግምት ክወሃበለን ኣሃዱታት ክውሰኸን ስለ ዝደልያ ጸላኢ ሻዕብያ በዚ ከጥቅዑ ደልዩ ኣለዉ፣ ዓቕሚ ክውሰኸና ኣሎ ዝብል ሕቶታት ነይሩ እዩ። ብጭቡጥ ግን ብኡ ከነጥቅዕ ንኽእል ኢና ዝብል መደምደምታ በጺሕና ኣይኮነን። ሓደ ግዜ ሕጂ እንታይ ገይሩ ንበዓል እምበረሚ ኢሉ ኣልግሱ ካብቲ ቦታ ወፍሪ ከነካይድ ኢና፣ ብኡ መጥቃዕቲ ክንወፍር ኢና ኢሉ ክስታይ ገይሩ። ፕሮፓጋንዳ ወይ ከዓ ነቲ ህዝቢ መልእኽቲ ልኢኹሉ ማለት እዩ። እቲ ህዝቢ ሸበድበድበድ ኢሉ እንታይ እዚ ሕጂ ምእንቲ እቲ ናይ መጥቃዕቲ ኣተሓሳስባና ንምቕያር እዩ። ሸበድበድ ነይሩ። ዝኾነ ድራየና ምቅራብ ናይ ጸላኢ ስለ ዝነበረ ንዓና ኣየሸገረናን። እቲ ህዝቢ እውን ንግዜኡ ሸበድበድ ኢሉ ኣብ መወዳእታ ኣብ ዓዱ ስቕ ኢሉ ማለት እዩ። ሕጂ ስቕ ኢልካ ከም ወታደራዊ ስቕ ኢልካ ስኽፍታታት ክድልድል፣ እቲ ክስታይ ክድልድል ስለ ዝደሊ ገለ ተዘይኮይኑ፣ ኣብ ርእሲኡ እውን እቲ ኩነታት ናይ ጸላኢ እውን ፖለቲካዊ ድዩ ወታደራዊ ሕማቕ እዩ ነይሩ። እቲ ዕልዋ ሓሊፉ ኣሎ፣ ካልእ መዓት ጀነራላት ተረሺኖም እዮም ጸላኢ። ኣብዚ እዋን እዚ ሕጂ ዝኾነ ሓላፊ ናይ በዓል ታሪኩ ያይነ ቅድሚ ናደው ምርሻን ኣሎ። ግንባሩ ተፈሪሳ ኩሉ ግዜ ክመጾ ዝኽእል እዚ ተሓታትነት ስለ ዘሎ፣ ካብ ተሓታትነት ንምድሓን ኢልካ ዝግበር ዝነበረ ተዘይኮይኑ፣ በቲ ግንባር እቲ ከነጥቅዕ ንኽእል ኢና ዝብል መደምደምታ ብመሰረቱ ኣይበጽሐን ጸላኢ። ተሰማዕነት እውን ኣይነበሮን። እቲ ብኡ ዝነበረ ኣዛዚ ንላዕሊ ክሓልፎ ከሎ እቲ ሓበሬታታት ዝኾነ ተሰማዕነት ኣይነበሮን። ከምዚ ኮይኑ ክሳብ መወዳእታ ብዘይ ዝኾነ ይኹን ፍሉይ ምንቅስቓስ ኣብቲ ከባቢ 0 ሰዓት ይመጽእ ማለት እዩ። እቲ ናይ ስራሕ ግዜ ይበጽሕ። ዝኸበርኩምን ዝኸበርክንን ተኸታተልቲ መደብና፣ ካልኣይ ክፋል ሌተናል ኮሎኔል ግርማጽዮን ዮሃንስ ንስርሒት ፈንቅል ብዝምልከት ዝሃቦ ሰፊሕ ዝርዝራዊ ሓበሬታ ኣብዚ ክንዛዝም ኢና። ሳልሳይ ክፋሉ ሶኒ ከነቕርበልኩም ኢና። ክሳብ ሶኒ ሰናይ ዝሰፈኖ ቀዳመ ሰንበት ንምነየልኩም። ጌታ።